እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ድርሰት ዘተኮረ ክኸውን እዩ። ህይወት ኣብ ፈተነ ድማ መሪጽናያ ዘለና መጽሓፍ እያ። ደራሲኣ የማነ በራኺ እዩ ዝበሃል። የማነ በራኺ ብዘይካዚ ልቦለዳዊ ጽሑፍ ኣብ ዝተፈላለየ ሃገራት ዝተፈላለየ መጽናዕታዊ ምርምራት ዘቕረበ እዩ። ናይ ሎሚ ትኹረትና ግን ህይወት ኣብ ፈተነ እያ ክትከውን። ምክትታልኩም ብምዕዳም ብቐጥታ ናብ መደብና ክንሰግር። ኣቶ የማነ ደጊመ የመስግነካ። ስለዚ ካብ ኣርእስታ ክንጅምር፣ ህይወትን ፈተነን፣ ዋላ ንባዕሉ እቲ ህይወት ብቐይሕ ሕብሪ ቆይሙ ኣሎ፣ እቲ ፈተነ ድማ ብጸሊም ቀሪቡ ኣሎ። ስለዚ ምውዳን ናይዚ ክልቲኡ ብኸመይ እዩ? ስለምንታይ እዚ ኣርእስቲ ተመሪጹ? ምስቲ ዛንታ ዘለዎ ምትእስሳር ከ እንታይ እዩ? እወ፣ እዚ ህይወት ኣብ ፈተነ ዝብል ኣርእስቲ ክምረጸሉ ዝኸኣለ፣ ኣብቲ ሽዑ እዋን ሓደ ናይ ጉዕዞ፣ ናይ ስደት ጉዕዞ፣ ዳርጋ እታ መጽሓፍስ ምስ ናይ ስደት ጉዕዞ ተኣሳሲራ እያ ትኸይድ። ሕጂ ኣብቲ እዋን እቲ ዘጋጠሙ ብድሆታት፣ መሰናኽላት፣ ክብድ ዝበሉ መሰናኽላት ነይሮም፣ ንዕኦም ንምግላጽ። ስለዚ እታ ህይወት ክሳብ ክንደይ ኣቦኦም ተፈቲና፣ ኣብዚ ፈተነ እዚ ስለ ዝኣተወት፣ ዳርጋ እቲ ንምንታይ እያ ብቀይሕ፣ ንምንታይ እያ ብጸሊም ዝብሎን ኣሎ። ቀይሕ ክምረጸሉ ዝኸኣለ ህይወት ናይ ባዕላ ብዙሕ መሰናኽላት ኣለዋ። ፈተነ ኸኣ ኩሉ ግዜ ጸልማት እዩ። ጽቡቕ ነገር ኣይትርእየሉን ኢኻ ኣብ ፈተነስ፣ እንትርፎ ሕማቕ ተዘይኮይኑስ፣ ፈተነ ከምቲ ሽሙ ማለት እዩ። ስለዚ ብኸምኡ እዩ እቲ ሕብሪ ናይተን ኣርእስቲ ተወሃሂዱ ዘሎ። ምትእስሳራ ምስቲ መጽሓፍ ድማ ከምቲ ቅድም ኢለ ትንክፍ ዘበልክዎ፣ ኣብ 90 ዓመተ ምህረት እዩ እቲ ዛንታ ዝጅምር። ጀሚሩ ክሳብ ሱዳን ዝበጽሕ ድማ ዘይተኣደኑ ማሕለኻታት እናጋጠምዎ ስለ ዝኸደ፣ እቲ ኣርእስቲ ምስቲ ዛንታ ከምኡ ዓይነት ምትእስሳር ኣለዎ ማለት እዩ። ጽቡቕ። ኣቃውማ ናይቲ መጽሓፍ ከመይ እዩ? ኣወዳድብኡ ከመይ እዩ? ንኣብነት፣ ኣብ ቀዳማይ ምዕራፍ 1990 ንዝነበረ መኽፈቲ ወይ ድማ መኽፈቲ ናይቲ ዛንታ መእተዊ ብኡ እዩ ጀሚሩ ዘሎ። ብኸመይ ኢኻ ወዲንካዮ? ኣወዳድብኡ እንታይ ይመስል? ወልክዕ፣ ሕጂ እንታይ እዩ፣ ሓደ ሓቀኛ ዛንታ ክትጽሕፍ ተደኣ ኮይንካስ፣ ነቲ ዝነበረ ህሞት ናይቲ ሽዑ እዋን ከኣ ክትገልጾ ክትክእል ኣለካ። እዚ ጉዕዞ ስደት እዚ ሓቀኛ ዛንታ እዩ። ክብገስ እንከሎ ኣብቲ እዋን እቲ፣ ምኽንያቱ ካብ ደቀምሓረ እዩ ዝብገስ። ኣብቲ ሽዑ እዋን እንታይ ዓይነት ህሞት ነይሩ? መጀመርያ ንዑ ክትገልጽ ጽቡቕ እዩ። ምኽንያቱ ስለምንታይ እዩ ናብ ስደት ዝጓዓዝ ዘሎ? እንታይ ስለ ዝጸቐጦ እዩ? እንታይ ስለ ዝጸለዎ እዩ ናብኡ ገጹ ከምርሕ ክኢሉ? ነቲ ዝነበረ ኩነታት ክትገልጾ ከለኻ እቲ ዝጽብቕ። ሽዑ እንተ ደኣ ርኢና፣ 90ስ ባጽዕ ተታሒዙ፣ ከምኡውን በዚ ደቡብ ከኣኒ ካብ ዓሰብ፣ ኣሚን፣ ካብ ሰንዓፈ ተበጊስካ፣ ዓዲ ቀይሕ፣ ሰገነይቲ ተታሒዙስ ዳርጋ ናብ ደቀምሓረ ዝተቐልቀለሉ እዋናት እዩ ነይሩ። ሕጂ ኣብቲ እዋን እቲ ደቀምሓረ ንባዕላስ ኣብ ከቢድ ናይ ጥፍኣት፣ እንታይ እዩ ዝበሃል፣ ናይ ዕንወት ሃዋህው ኣንጸላልይዋ ዝነበረ እዋን እዩ። ስለዚ ነዚ ገሊጽካ ነቲ ዝቕጽል ዘሎ ጉዕዞ ክትገልጾ ስለ ዝሓሸ ዝኾነ፣ ከምቲ ዝበልካዮ እውን ዋላ ኣብ ነፍሲ ወከፍ፣ ንኣብነት ኣስመራ መጺኦም፣ ኣብ ኣስመራ እንታይ ነይሩ? እንታይ እዩ ዝመስል? ዋላ እታ ከተማ ንባዕላ እንታይ ትመስል? ትብኡ ዝነበረ ናይ ህይወት ይገልጾ እዩ፣ ጽቡቕ ገይሩ እዩ ዝገልጾ። ዋላ ንመነስመራስ ክሳብ ክንደይ እቲ ዝነበረ ኩነታት ሽዑ ይጸልዋ ነይሩ። ከምኡ እናበለ መንደፈራ፣ ዱኻላ፣ ከምኡ ደሓር ሰጊሩ እውን ናብ በዓል ራማ፣ ዓድዋ እናበለ እዩ ዝኸይድ። ስለዚ ምስቲ ዝነበረ ጉዕዞ፣ እቲ ዝነበረ ህመት ወይ ከዓ እቲ ዝነበረ ሃዋሁ እንዳገለጽካ ክትከይድ ከለኻ ጽቡቕ፣ ብኸምኡ ዓይነት ኣወዳድባ ወይ ከዓ ብኸምኡ ዓይነት ኣተሃናንጻ እያ ኣተሃናንጻ ክትህነጽ ክኢላ ማለት እዩ። ካብ ምዕራፍ ናብ ምዕራፍ ናብ ምዕራፍ ከምኡ እናበለት ትሰግር ከላ። ያ። ጽቡቕ። ምናልባት ሕጂ ቀንዲ መራሒ ዛንታ ዮሴፍ እዩ። ግን ኣብዚ ዛንታ ብዙሓት ጠባያት ኣብ ነፍሲ ወከፍ ጉዕዞ፣ ኣብ ነፍሲ ወከፍ ግርጭት፣ ኣብ ነፍሲ ወከፍ ምዕባለታት ጠባያት ኣለዉ። ከመይ እዮም ኣመራርጾኦም? ኣብ ነፍሲ ወከፍ ዘለዎም ግደን ተራን ከ እንታይ እዩ? ወለኬ፣ እቲ ዛንታ ከምዚ ቀዲምና ክንጠቕሶ ዝጸናሕና ሓቀኛ ዛንታ እዩ። እቶም ሰባት እውን ግድን ኣብቲ ዛንታ እቲ ዝዋስኡ ዝነበሩ ነፍሲ ወከፎም ከዓ ነናቶም ናይ ባዕሎም ናይ ገዛእ ርእሶም ናይ ህይወት ክስታይ ኣለዎም። ከምኡ እውን እቲ ባህርያት ንባዕሉ ንገዛእ ርእሱ ተሪኢኻዮም ሕጂ ሲ ከም ቀንዲ ገጸ ባህሪ ዮሴፍ ኮይኑስ ዳርጋ ቀንዲ ገጸ ባህሪስ ዮሴፍን ሃይለን እዮም ክንብሎም ንኽእል ኢና። ኣብቲ ስነ ጽሑፍ ጀሚሮም ክሳብ መወዳእታ ዝተጓዕዙ ማለት እዩ። ካብ ደቀምሓረ ክልቲኦም ይጅምሩ፣ ሱዳን በጺሖም ክሳብ ዝኩሉ መሬት ናይ ትግራይ ረጊጾም እውን ክሳብ ዘላምበሳ ብሓደ ሰሙን እዮም ክልቲኦም ዝኸዱ። ኣብ ውሽጢ ኸኣ ከምቲ ዝበልካዮም ብዙሓት ገጸ ባህርያት ኣለዉ። መምስቲ ከባቢ፣ መምስቲ ጉዕዞ ዘጋጥሙ ዝነበሩ ሰባት፣ ገለ ኣትዉ፣ ገለ ወጹ፣ ገለ ሓፂር ክሳይ እዩ። ዓዲ ዃላ ምስ በፃሕና እዩ ብፍላይ ከዓ ካብ ንባዕሉ እውን ናይ ገዛእ ርእሱ ኣብ ኣስመራ እውን ኣሎ። እታ ሳልሰይቶም ምስኦም ዝተበገሰት ሰብ ኣላ፣ ናታ ጥልመት እውን ኣለዎ። ጠሊማቶም እያ። ብፍላይ ንዮሴፍ እዚ ኩሉ ከተበግሶ ኣበጊሳቶ ከተብቅዕ ካብ ደቀ ምሓረ ኣብ ኣስመራ ምስ በፅሐት እዩ እቲ ጥልመት ተራእዩ። ንዕኡ ከምዚ ምሻሎ ሓንሳእ ወፅየስ ክምለስ የብለይን፣ ክቕፅል ኣለኒ ዋላ ዘጋጠመ የጋጥመኒ እምበር ፋይናንሳዊ ሕፅረት ነይርዎም። ዋላ ሓንቲ ይነበሮም። ብፍላይ ዮሴፍ ምስ ሃይለ ክልቲኦም ዓዲ ዃላ ምስ ኣተው ዘጋጥምዎም ሰባት ኣለዉ። ኣብኡ ዝሃንፅዎም ጠባያት ድማ ኣሎ። እሶም ድማ ልክዕ ምስቲ ኩነታት ምስቲ ህመት ይህነፁ ዝተጓዕዙ፣ ገሊኦም ክሳብ ራማ ዝበፅሑ፣ ገሊኦም ክሳብ ዓድዋ፣ ከምኡ እናበለ ኣብ ዓድዋ እውን ደጋጥም፣ ከምኡ እውን ኣብ ዓዲ ሽረ ምስ በፅሐ። ስለዚ ሲ እቶም ገፀ ባህርያት ኣብኡ ተሃኒፆም ዘለዉ ስኒ መምስቲ ዝነበረ ኩነታት፣ መምስቲ ናቶም ዘጋጥም ዝነበረ ወይ ከዓ ዘርእይዎ ዘንፀባርቅዎ ዝነበሩ ባህርያት ኣብቲ ሽዑ እዋን ንዑታት ክሳይ እናገበረ እዩ ዝኸይድ። ኣብቲ ቀዳማይ ክፋል ዘሎ ስእላዊ መግለፂ ወይ ድማ ኣብ መሰለት ኣእምሮ ዝቕረፅ ዛንታታት ናይ ደቀ ምሓረ ኣሎ። ንደቀ ምሓረ ዳርጋ ፅቡቕ ጌርካ ኢኻ ትስእላ። ተዛማድነተን ዝበፃሕካየን ከባቢታት እስከ ብዛዕባ ደቀ ምሓረ ኣብቲ መፅሓፍ ደስፈርካዮን ዝኽርታትካን ስለምንታይን ኣቕሪብካዮም? ወካብቲ ገበሩ እንዲ ዝጅምር እንተሪእናዮ ኣብ ውሽጢ እትው ኢልና ነቲ ፅቡቅ ጌርና እንተስተብሂልናላ ነታ ክስታይ ከተማ ደቀ ምሓረ ኣላ ኣብ ውሽጢ። ብላዕሊ ከዓ እታ ካርታ፣ ገለ ክፋል ካርታ ናይ ኤርትራ ማለት እዩ። ሕጂ እቲ ከተማ ከም ከተማ እንታይ እያ ትመስል እታ ደቀ ምሓረ ማለት እቲ ዮሴፍ ዝበሃል ነቲ ደራሲ ወኪሉ እዩ ክሳይ ዝገብር ዘሎ። ዝዓበኹላ ከተማ እያ። ካብ ህፃንነተይ ካብ ንእሽተይ ገና ኣነ ወዲ 1 ዓመት ከለኹ እዩ ኣቦይ ካብ ዓዲ ቀይሕ ንደቀ ምሓረ ሒዙና መፅዩ ማለት እዩ። ምስ ጋሎ ዝበሃል ጥልያን እዩ ዝሰርሕ ነይሩ። ደቀ ምሓረ ናይ ባዕላ ፍሉይ ብዓዲ ወይኒ ትፍለጥ ከተማ እያ። ዝተፈላለዩ ካልኦት ፍሩታታት ዝነበርዋ ከተማ እያ። ዋላ እቲ ፅባቐ እውን፣ ፅባቐ ናይ ገዛእ ርእሳ ፅባቐ እውን ነይርዋ። ኣብ ጉዕዞ ህይወተይ ብዙሕ ጦብላሕታ ዝገደፈትለይ ከተማ እያ። ኣብኡ እየ ትምህርቲ ተማሂረ፣ ካብ ቀዳማይ ደረጃ፣ ማእከላይ፣ እዚ ላዕለዋይ፣ ኩሉ እቲ ኤሌመንታሪ ይኹን ዋላ ጁኒየር ኤንድ ሰከንደሪ ስኩል ስኒ ኣብኡ እየ ክስታይ ገይረ፣ ምስቶም ኣብኡ ምሳይ ዝዓበዩ ማለት እዩ። ስለዚ ደቀ ምሓረ ናይ ገዛእ ርእሳ ፍሉይ ክስታይ ኣለዋ ኣብ ውሽጠይ ማለት እዩ። ስለዚ እዚስ ክግለጽ ኣለዎ። ከም መበገሲ ዛንታ ከዓ ስለ ዝኾነ እታ ከተማ፣ እታ ዛንታ እውን ካብኡ ስለ ዝብገስ፣ ካብ ደቀ ምሓረ ስለ ዝብገስ፣ ደቀ ምሓረ ንባዕላስ እንታይ ትመስል ነቲ ኣንባብስ ገለ ስእሊ ከቐምጠሉ ኣለኒ። ስለዚ ዝነበርዋ ፋብሪካታት ድዮም፣ ክንደይ ዝኣክል ፋብሪካታት፣ ክንደይ ዝኣክሉ ጀራዲን፣ እንታይ ዝዓይነቱ ፍሩታታት ትፈሪ ነይሩ እቲ ከተማ፣ እንታይ ዝዓይነቱ ኣሕምልቲ ትፈሪ ነይሩ እቲ ከተማ፣ ካልኦት እንስሳታት እውን ንባዕሉ። ስለዚስ ሓደ ገለ ነገር ምስ ስእሊ ዝህብ ከም መበገሲ ዛንታ ከም ምዃና መጠን ከዓስ ከቐምጠላ ስለ ዘለና ብኸምኡ እዩ። ሕጂሲ እቲ ንዓይ ንባዕለይ እውን ከም ዘዕበየትኒ ስኒ ኣዝዩ ፍሉይ ክስታይ ኣለዋ። ስለዚ ክግለጽ ኣለዎ ብዝብል ገለ ዋላ ኢቭን ሰባት ከይተረፈ ይጠቅስ እዩ። ኣስታት 300 ዝኾኖ ዓበይቲ ዓዲ ይኹኑ መማህራን ይጠቕሶም እዩ። ንሳቶም ከዓ ብፍላይ ኣብ ዮሴፍ ዝነበሮም ንዕኡ ከም ሰብ ዓብዩ ኣብቲ ዝድለ ደረጃ ንክበፅሕ ዝነበሮም ኣበርክቶ፣ እቶም ዓበይቲ ከም ዓበይቲ፣ እቶም መማህራኑ ከዓ ከም መማህራኑ ነዚ ሕጂ ዘሎ ዮሴፍ ንክመስል ዘኽኣልዎ ማለት እዩ። ስለዚ ንዕኦም ከይተረፈ እውን እዩ ዝጠቕሶም። ነታ ዓዲ ጥራሕ ዘይኮነስ ኢቭን እቶም ኣብኡ ዝነበሩ ዓበይቲ ሰባት እንታይ ይመስሉ፣ ቤት ዓዲ ናይቲ ዓዲ መማህራን እውን ክስታይ ይገብር እዩ፣ ዝርዝር እዩ። ስለዚ እቲ ካቨር እውን ንባዕሉ እንተሪኢኻ ኢኻ እቲ ገበር እቲ ዛንታ ካበይ ጀሚሩ ናበይ ገጹ እዩ ዝውድእ ክብገስ እንከሎ እንተሪኢኻ ብቀይሕ እዩ ዘርእየካ። እቶም ዝሓለፎም ብድሆታት ንምግላጽ ተባሂሉ ዝተወስደ እዩ። ክምለስ እንከሎ ከዓ ምስ ተስፉ እዩ፣ ንዓዱ ይምለስ ስለ ዘሎ። ናይ ዓዲ ምምላስ ምስ ወሰነ ካብ ሱዳን ከሰላ ማለት እዩ፣ ምስ ተስፉ እዩ ንዓዱ ዝምለሶ። ምክንያቱ ኩሎም ስድራ ቤቱ፣ ኩሎም መተዓቢቱ፣ ዝዓበዮ ቦታታት፣ ዝነበሮ ቦታታት ኩሉ እናተራእየ እዩ። ሕጂ ምስ ተስፉ ስለ ዝኾነ እቲ ናይ ምምላስ ከዓኒ ብሰማያዊ ክስታይ ገይሩ ኣቢልዎ ማለት እዩ። ጽቡቕ። ማዕረ ማዕረ እዚ እቲ መስመር ዛንታ ወይ እቲ ጂኦግራፊያዊ ጉዕዞ ናይ ገዛእ ርእሱ ግርጭት ዘለዎ፣ ኣመዓባብላ ዘለዎ፣ ብድሕሪኡ ድማ ድቕጽል እዩ፣ እንዳተኣሳሰረ እዩ ዝኸይድ። ማዕረ ማዕሪኡ ከዓ እቲ እንታይ ይበሃል እቲ ፈተነታት ናይ ጉዕዞ፣ ካልኣይ ከዓ እቲ ክብርታት ከዓ ናይ ሰባት ኣሎ። ስለዚ ኣብዚ መፅሓፍካ እንታይ እንታይ ኣቐድም ኣቢልካ ዝገለፅካዮ ናይ ጥልመት ኣሎ፣ እቲ ዝነበረ ፖለቲካዊ ኩነታት ኣሎ፣ ከምኡ እናበለት እያ ትቕፅል። ስለዚ ምስ መስመር ጂኦግራፊያዊ ጉዕዞ ናይቲ ዛንታ ዝኸይድ ናይ ባህርያት ወይ ድማ ናይ መንነት እንታይ እንታይ ነይሩ? ወለከ ሕጂ እቲ ዮሴፍ ተሪኢኻዮ ንስደት ክነቅል እንከሎ ካብ ናቱ ሓሳብ ዝነቐለ ኣይነበረን። ኣይነበረን። ያ። ኣብኡ ዮዲት ተሰምያ ዘላ ንሳ እያ ንዕኡ ንስደት ንኽሓስብ ኣኽኢላቶ እምበር ኣብ ኣእምሮኡ እውን ጭራስ ኣይነበረን። ግን ነቲ ዝነበረ ኩነታት መዝሚዛ እያ ከም ዝብገስ ትገብሮ። ስለዚ ሕጂ እንታይ እዩ እቲ ጂኦግራፋዊ ኣመዓባብላ ከምቲ ዝበልካዮ ንነፍሲ ወከፍ ተን ከተማታት ዝረግፀን ዝነበረ ኣብቲ እዋን እቲ እንታይ ይመስላ ነይረን? ንኣብነት ኣስመራ ምስ መፀስ ኣስመራ ብገለ ክፋሉ ይገልፃ እዩ። ህንፃፃታ ድዩ ህልው ኣነባብራ ናይቲ ህዝባ ከማን ከይተረፈ እንታይ ዓይነት ኣነባብራ ነብር ነይሩ? ኢቭን ናብ 77 ይመልስ እዩ። ይምለስ እዩ። ምስቲ ናይ ምዝላቕ ዝነበረ፣ ቅድሚ ምዝላቕ ዝነበረ ኩነታት ከይተረፈ እዩ ደተኣሳስሮ። እንታይ ዓይነት ህይወት ነይርዋ? መንደፈራ ክበፅሕ ከሎ ንመንደፈራ፣ ከምኡ እውን ትኡ ዘጋጥሞ ንዑ እንኮላይ እናገለፀ እዩ ዝኸይድ። ዓዲ ዃላ ምስ በፅሐ ከዓ እቲ ገጅፍ ብድሆ ኣብኡ እዩ ዝጅምር። እቲ ናይ ገጅፍ ብድሆ ሲ ኣብኡ እዩ ሄ ኢሉ ዝጅምር ማለት እዩ። ምእሳር ኣጋጢሙ፣ ፖሊስ ይከታተሎም፣ ንጠፍእ ከም ዘለና ስለ ዘስተውዓለ ክሳብ ናይ ምእሳር በፂሑ፣ ነዚ ሰጊሩ፣ ብድሕሪኡ እውን፣ ብፍላይ እቲ ኣብቲ ሽዑ እዋን ከማን ዮሴፍ ከም ዮሴፍ፣ ምክንያቱ እታ ዘጋጠመት ኣብ ናይ ዓዲ ዃላ ማእሰርቲ ጠልጠል ዝበለት ጉዳይ ስለ ዝነበረት፣ እሞ ከዓ ንሓደ ኣብኡ ዝፈልጦ ሰብ ስእለ ዝበሃል፣ እታ ደራዕ ናብኡ ስለ ዘሸከማ፣ ዮሴፍ ከቢድ ሓላፍነት ተሰሚዕዎ። ሱቕ ኢሉ ክኸይድስ ኣይደለየን። እሶም ገዲፎም ክኸዱ ከለዎስ ናብ ስእለ እዩ ድምለስ። ምስ ስእለ ተዘራሪቡ፣ "ደሓን ኪድ ከተርክቦም እንተልኢልካ።" ሽዑ ካብኣ ትጅምር ኩላተን ብድሆታት በይኑ እዩ፣ ብፍላይ ክሳብ መረብ ዝሰግር ስኒ በይኑ እዩ ዝሓልፈን። ኣዝየን ከበድቲ ዝነበራ መሰናኽላት እየን ከዓኒ። ንዳገርግስ ክበፅሕ ኣብ መንጎ መኪና ወሪዱ ከሳ ከብል ዘጋጥሞ ናይ ህዝባዊ ሰራዊት፣ ናይ ወታደራት ገለ። ደሓር እውን ንዳገርግስ ከይፈተዎ ምስ ኣተወ እውን ነቶም መኻይዱ ክርክቦም ኣይከኣለን። ንዕኡ ክሰግር። ሕጂ ኣብዚ ኩሉ ጉዕዞታቱ ግን ተሻለ ዝበሃል ሰብ ናይ ዮሴፍ ናይ ህይወት ዋሕስ ነይሩ ክትብሎ ትኽእል ኢኻ። ምክንያቱ ተሻለ እንተዘይነብር ነይሩ ዮሴፍ ብልክዕ ነቲ ኩሉ መሰናኽላት ሰጊሩስ ንዳገርግስ ክሰግር ኣይምኽኣለን ነይሩ። ኣብ እንዳገርግስ ምስ በፅሐ እውን ምስ ሓደ ሚሊሻ ስርናይ እዩ ዘተኣሳሰሮ፣ ንሱ ዝፈልጦ ማለት እዩ። ካብኡ ሰጊሩ ቁሩብ እፎይታ ተሰሚዖ ክንቀሳቐስ ክብል ከዓ ሓደ ቆልዓ ኣብ መንገዲ ረኪቡ ክሳድ ዕቃውን ካልእ መሰናኽል ከም ዘሎ እዩ። ተሪኢኻዮ ነታ መሰናኽል እቲኣ ክሰግር ክብል ከማን ብሓደ ናይ ፈንጂ ቦታ ዝነበሮ ክሰግር እዩ ድሓስብ። ግን ነቲ ኩነታት ኩሉ ምስ ረኣየ ምስ ተገንዘበ ግን ሓደገኛ ቦታ ምዃኑ ምስ ኣበለ ናበይ ዝኣቱ? ናብቶም ፈታሽቲ ኺኢሉ እዩ ዝኣቱ። ኣብኡ እውን ዓይቢ ብድሆ እዩ፣ ብፍላይ በቲ ህዝባዊ ሰራዊት ወይ ከዓ በቲ ሚሊሻ ስርናይ ዝበሃል ካብቶም ሽዑ ኣቲ ዝተሓወሶም ስድራ ቤታት ፍልይ ኣቢሉ እዩ ደትርፎም። ብዙሕ ከዓ ወጣሪ ዝኾነ ሕቶታት እዩ ዘቐርበሉ። ምስኡ ወጣሪ ዝኾነ ሕቶታት እናተመላለሰ እንከሎ ከማን በታ ክሰግረላ ዝሓሰበ ቦታ ፈንጂ ንሓንቲ ላም ገልቢጡ እዩ ዝሓድጋ። ልክዕ ንሱ ዝተሃርመ እምበር ነታ ላም ዝሃረማ ኮይኑ ኣይስምዖን እዩ። ነዚ ካብዚ ቁሩብ ክስታይ ገይሩ ከብቅዕ እውን ደሓር እቲ ናይቲ ከባቢ ዝነበረ ሓላፊ እውን ኣዝዩ በዳህቲ ዝኾነ ሕቶታት እዩ ደብለሉ። ብዝኾነ ግን ክወፅእ ኣምላኽ ስለ ዝፈቐዶ ካብኡ ይፍቀደሉ እሞ ይኸይድ ከዓ። ሽዑ መረብ ምስ ሰገረ እዩ። ሕጂ ናይ መረብ ውሕጅ እውን ናይ ባዕሉ ናይ ገዛ ርእሱ እውን ሓደ እዩ። ንዓ ምስ ሰገረ እዩ እቲ ዓብዪ እፎይታ ዝስምዖ። ኣብቲ ምዕራፍ 13 እውን ገሊፅዎ ኣሎ። ራማ ምስ በፅሐ ዝተሰምዖ እፎይታ ናይ ሓደ ምዕራፍ ገሊፁ ኣሎ። ክሳብ ጭድድ ፍንጭሕ ዝብል ኩነታት ኣሎ። እዚ ሓደ ካብቲ ናይ ጉዕዞ ናይ ህይወት መሳልል ማለት እዩ። ሓደ ብድሆ ትሓልፍ፣ ንዓ ስግር ምስ በልካ እፎይታ ስማዓካ፣ ካልእ ከዓ የጓንፈካ። ስለዚ ኣብቲ መፅሓፍ እዛ ክፋል እዚኣ ምናልባት ወዲ ሰብ ተወጢሩ ፀኒሑ ዕረፍቲ ምስ ረኸበ ዝስምዖ ነገራት ንምግላፅ ተጠቒምካላ ኣለኻ። ምናልባት ካብ ቃልካ ክሰምዖ እቲ ራማ ምስ ሰገረ እቲ ኩነታት ክሳብ ክንደይ እዩ ፅዕነት ፀኒሕዎ ዝተሰምዖ ነገራት ከ ክሳብ ክንደይ? ብፍላይ ዮሴፍ ተሪኢኻዮ እዘን ኩለን መንገዲ ካብ ዓዲ ዃላ ጀሚርካ ስኒ ክሳብ ስፍራ ጨው ሰጊሩ ራማ ክሳብ ዝበፅሕ በይኑ እዩ ተጓዒዝዎ እቲ ጉዕዞ። እቶም ምስኡ ዝነበሩ ክልተ ገዲፎሞ ከይዶም እዮም፣ ኣቐዲሞም ሓሊፎም እዮም። መረብ ስግር ምስ በለ እዩ ብዛዕባኦም ዳሃይ ዝረክብ። ብዛዕባኡ ከማን ይሻቀሉ ከም ዝነበሩ እውን ካብታ ዋና ቤት ምግቢ እዩ ክስታይ ዝገብሩ። ኢቭን ምስተን ምስኦም ዝነበራ መጓዕዝቶም ደኺመንኦም ስለ ዝነበራ ግን ራማ ከርክቦም ከም ዝኽእል እያ። እቲ ራማ ክሳብ ክንደይ ርሕቀቱ ዮሴፍ ትፈልጦ ነገር ኣይነበሮን። ግን ብዝኾነ ያው ከማን ስፍራ ጨው ድይብ ምስ በልናስ ህዝባዊ ሰራዊት ናይ ተጋደልቲ ወያነ ምስ ረኸቡናስ ካልእ ህዝባዊ ሰራዊት ደጋጠምዎ መሲሉስ ዓይቢ ራዕዲ እዩ ከማን ዝስምዖ። እቶም ሽማግለ እዮም ምስኡ ዝነበሩ እዮም ተጋደልቲ ወያነ ምዃኖም ድሕብሮም። ብዝኾነ ግን ራማ ከይዱ ራማ ምስ ኣተወ ነቶም መኻይዱ ክደሊ ክብል ኤንወይ ነዊሕ ግዜ ይወሰደሉን ይረኽቦም ማለት እዩ። ሓደ እዚ ንባዕሉ ሓደ ዓይቢ ሓጎስ እዩ። ነቶም መኻይዱ ኣርኪቡ ምስኦም ክጽንበር ምኽኣሉ። ብድሕሪኡ እንተርኢኻዮ ኣብ ሓደ ቦታ ኮፍ ኢሎም ነቲ ዝነበሮም ወጥሪ ኣፋኺሶም ኣብ ሓደ ናይ ፍሱህ ዝኾነ እዋናት እዮም ነይሮም። ስለዚ ሲ ኣብ ሓደ ኣዋጣሪ ኩነታት ጸኒሕካ ናብ ሓደ ራህዋ ዘምስል ቦታ ክትበጽሕ እንከለኻ ንዓኻ ዝስምዓካ እፎይታ ቀሊል ኣይኮነን። ምክንያቱ ኣእምሮኻ ኩሉ በቲ ዘጋጥመካ ከቢድ መሰናኽላት ተዋጢሩ ጸኒሑ ኣብ ከምዚ ዓይነት ቦታ ምስ በጽሐ ክሳብ ክንደይ ርኦ ሕጂ እቲ ወጥሪ ኣዝዩ ላዕሊ ነይሩ ናብ መሬት ክወርድ እንከሎስ ንዓኻ ዝፈጥረልካ እፎይታስ ቀሊል ኣይኮነን። ስለዚ ሕጂ ሲ ምስኦም ኮይኑ ምስቶም መኻይዱ ኮይኑ ኩሉ እቲ ዝሓለፎ መሰናኽላት ሓዲጉ ኣብ ሓደ ናይ ራህዋ ኩነታት ኮይኑ እዩ ዘዕልል ዮሴፍ ኣብቲ ሽዑ እዋን ተሪኸዮ። ካብ ሽግር ናብ ሽግር ከዓ ይሰግር። ኦፍ ኮርስ ያ ሓደ መስርሕ እንዲሰጊሩ ዘሎ ካልእ መስርሕ እንታይ እዩ? እቲ ጉዕዞ ናይ ስደት ክሳብ ዘይተወደእ እዋን ኣበይ ክበፅሕ እንታይ ከጋጥሞ ዝፈልጦ ነገር የብሉን። ግን ነታ ዝነበረት መሰናክል ሰጊሩ ኣብ ከምኡ ዓይነት ኩነታት ክመፅእ ምኽኣሉ ግን ንዕኡ ዓይቢ እፎይታ እዩ ነይሩ። እስከ ምናልባት ኣብቲ ቃውማን ቅርፅን ናይታ መፅሓፍ ክንዛረብ ኣብ ነፍሲ ወከፍ መኽፈቲ ምዕራፍ ግጥምታት ኣስፊርካ ኣለኻ። ብዓብዪ እውን እዛ መፅሓፍ ወፈያ ንወላዲኻ ሂብካያ ኣቦይ ትብል ግጥሚ እውን ኣቕሪብካ ኣለኻ። ከመይ እዩ እዚ ኣወዳድባ እዚ ወይ ከም ኣተሓሳስባ ኣብዚ መፅሓፍካ ምስፋሩ? ወይ ሕጂ ኢንፋክት ናይ ግጥሚ ክኢላ እየ ክብል ኣይደፍርን እየ። ብዙሕ ናይ ከምኡ ተመክሮ እውን የብለይን። ግን ኣብ ገለ ፅሑፋት ከምኡ ዓይነት ጥበብ ዝኽተሉ ፀሓፍቲ ብዝረኣኽዎ ንዓይ እውን ፍሉይ ክስታይ ዝገድፈለይ ዝነበረ ካብኡ እየ ዝብገስ። እቲ ንኣሽቱ ንኣሽቱ ልብወለዳት ኣሚን ባ ግጥምታት መፅሓፍ ተምሃራይ ከለኹ እዩ ነይሮም። ማለት ብፍላይ እቲ ኣምሓርኛ ከም ቋንቋ ክመሃሮም ከለኹ ኣዝዮም ንፉዓት ናይ ኣምሓርኛ መማህራን ነይሮም። ናይ ኣምሓር እዮም መብዛሕትኦም። ኣዝዮም ከዓ ናይ ብሓቂ ነቲ ቋንቋ ኣዳቂቖም ፅቡቅ ገይሮም ክስታይ ዝገብሩ። ሕጂ ከንብብዎ ከለዉ፣ ነቲ ግጥሚ ከንብብዎ ከለዉ እውን ዋላ ሓፂርቲ ዛንታታት ከንብቡልካ ከለዉ ኣብ ኣእምሮኻ ዝፈጥረልካ ፍሉይ ጦብላሕታ ኣሎ። ካብኡ እዩ ድብገስ። ከምዚ ዝበልኩኻ እውን ኣብ ገለገለ ፅሑፋት ይሪኦ ስለ ዝነበርኩ ከምኡ ዓይነት ስታይል ክኽተል ደስ ይብለኒ ነይሩ። ሕጂ እንታይ እየን ከምኡ ተጠቂመለን ዘለኹ? ኣብ ነፍሲ ወከፍ ምዕራፍ እቲ ዛንታ ካብ ሓደ ጀሚሩ ክሳብ መወዳእታ ዝኸይድ እዩ። ማለት ዘቋራርፅ ዛንታ ኣይኮነን፣ ሓደ ፍሎው ዘለዎ እዩ። ንነፍሲ ወከፍ ምዕራፍ ግን እንታይ እያ ትመስል እታ ምዕራፍ? እታ ትቕፅል ምዕራፍስ እንታይ እያ ትመስል? ብንእሽተይ ብሕፅር ዝበለ ግጥምስ ከላልያ ደስ ዝብለኒ። እቲ ሰብ እታ ትቅፅል ዘላ ምዕራፍስ እንታይ እያ ትመስል? እስኪ ህንጥዩነት መታን ከሕድር፣ ናብኣ መታን ክሳብ ይረኸብ ናይ ምንባብ ህንጥዩነቱ መታን ክሳብ ክገብር ክብል ብኸምኣ እያ። እዛ ናይ ኣቦይ ኢንፋክት ኣቦይ ብሂወት የለን። ዳርጋ ካብ እዛ ዓለም እዚ ካብ ዝፍለ ዳርጋ 10 ዓመቱ ሒዙ ኣሎ። ኣቦይ ፍሉይ እዩ ነይሩ ንዓይ። ኣነ ከዓ ከም በኹሪ መጠን ብፍላይ በኹሪ ገዛ እየ። ንዓይ ፍሉይ እዩ ነይሩ። ለዚስ በታ ንእሽተይ ኣብታ ክሳይ ፅሒፍያ ዘለኹስ ከተብቅዕ ኣይደለኽዋን። ንዑ ድገልፅ ሓደ ግጥምስ ከቐምጠሉ ኣለኒ ካብ ዝብል ተበጊሰ እየ ነታ ናይ ኣቦይ ግጥሚ ከዓ ከስፍራ ክኢለ ማለት እዩ። ኣይ ሆፕ ፅብቕቲ ኮይና ክትርከብ ተስፋ ገብር። ግን ብኸምኡታት እዩ እቲ እምበር ናይ ግጥሚ ፀሓፍስ ኣይኮንኩን። ፅቡቕ። ካልእ ምናልባት እዚ ጉዕዞታት ከቢድ እዩ። ንኣብነት ኣብ ሱዳን ዘጋጥም ከቢድ ጉዳያት ኣሎ። ስደት እንታይ እዩ? ስለምንታይ ስደት ሰብ ኣብኡ ምስ ከደ ደጋጥሞ ነገራት ከ እንታይ እዮም ዝብል ብሰፊሕ ኣቕሪብካ ኣለኻ። እስከ ብቋንቋኻ እንታይ ክንብል ንኽእል? ማለት እዩ መጀመርያ እውን ንስደት ኢልካ ክትሓስብ ከለኻ እቲ ጭንቂ ካብ ገዛኻ እዩ ዝጅምር። ማለት ናብ ዘይትፈልጦ ሃገር፣ ናብ ዘይትፈልጦ ዓዲ፣ ናብ ዘይትፈልጦ ሕብረተሰብ፣ እሞ ከዓ ምስ ናህካን ባህልን ልምድን ጨሪሱ ርክብ ዘይብሉ ክትከይድ ዋላ ካብቲ ክትብገስ ከለኻ ትሒዙ እዩ ክስታይ ትገብረልካ። ኣብኡ ምስ ኣተኻ ከዓ ኣነ ብእውነት ብዘይቀልዓለም እየ ድብለካ ዘለኹ፣ ከምቲ ዘጋጠመኒ ከጋጥመኒ ኢለ እውን ኣይሓሰብኩን ነይረ። ማለት ክሳብ ክንድኡ ናይ ስደት ክብደት ኣለዎ ኢለስ ይሓስብ ኣይነበርኩን። ሕጅስ ኣብ ሱዳን ምስ ኣተና ኣብ ከሰላ ብፍላይ ከዓ እዚ ወዲ ሸሪፈይ ዝበሃል ላጅን ኣብኡ ዘጋጠመና ማለት ዳርጋ ከም ሰብ ዘይትሕሰበሉ ኩነታት እዩ። ሱዳናውያን ንኤርትራውያን ገይሮም ዘጋፍዕዎም ክትርኢ ከለኻ ብጣዕሚ ከቢድ እዩ። ክሳብ ሕጂ ኣነ ብእውነት ካብ ኣእምሮይ ዘይወፅእ በሰላ ኣለዎ። ወዮ ደኣ ናይ ሰብ ነገር ኮይኑ ስለ ትርስዕ እምበር እዚኦም ኣብ ዓድና የራኽበና ትብለሉ እውን ኣሎ። ድሓር ከም ሰብ ክስታይ ምስ ኮንካ ኩሉ እቲ ነገር ምስ ሰበለ ናብ ንቡር ስለ ትምለስ ትርስዖ ኮይኑ እምበር ኣብቲ ሽዑ እዋን ኮይንካ ክትሪኦ ከለኻ ኣደኖ ሕጂ ሲ ነዚ እዚ ኣዝዩ መሪር እዩ። ኣዝዩ መሪር ማለት ጾምካ ምውዓል፣ ጾምካ ምሕዳር፣ እሞ ኣብ ደገ እውን ምሕዳር ኢቨን መፅለሊ ዘይትረኽበሉ። እዚ እሞ ከዓ ከም ሰብ ክብሪ ረኺብካ ከዓ ኣብ ዝረኸቡካ እውን ክስታይ ዘይተብለሉ። ስለዚ ነዚ ኩነት እዚ ኣሮና ኣብ መፅሓፍ ኢቨን ከማን እቲ ኣብ መፅሓፍ ዘሎ ቃላት እውን ይገልፆ እዩ፣ ይበቕዖ እዩ ኢልካ እውን ሓደ ሓደ ግዜ ክስታይ ይገብረካ እዩ። ስለዚ ብጣዕሚ ከቢድ እዩ። ፅቡቕ። እስከ ቅድሚ ናብዛ መፅሓፍ ምብፃሕካ ተመክሮ ናይ ወይ ድማ ዝምባሌ ናይ ስነ ፅሑፍ ከመይ ነይሩ? እዛ መፅሓፍ ዳርጋ ሕጂ ዓባይ መፅሓፍ ኮይና እያ ቀሪባ ዘላ ነው። ስለዚ ቅድሚኡ ነይርካ ድዩ ምፍትታን? ወል ኣይነበረንን። ማለት ተማሃራይ ከለኹ ከምቲ ዓንተበይ ዝበልኩኻ ዝፈጥረለይ ከምቲ እቶም መማህራነይ ሓደ ሓፂር ዛንታ ከንብቡ ከለዉ ድዩ ዋላ እውን ዕብይ ዝበለ ዛንታ ከምኡ እውን ግጥምታት ከንብቡ ከለዉ ዝፈጥረልካ ወይ ከዓ ኣብ ውሽጥኻ ዘሕድረልካ ፍሉይ ክስታይ ኣሎ። ክፅሕፍ ኢለ ሓቂ ሓይሽ ሓሲበ ኣይፈልጥን። ቅድሚ እዛ መፅሓፍ እዚኣ እውን ንምፅሓፍ ኢለ እውን ፈቲነ ኣይፈልጥን። ግን እንታይ እዩ እዚ ዛንታ እዚ ከም ሓቀኛ ዛንታ እሞ ከዓ ናይ ስደት ዛንታ እውን ስለ ዝኾነ ንሰብ መምሃሪ ክኸውን ኣለዎ። ሰብ ሲ ስደት እንታይ እዩ ክፈልጥ ክኽእል ኣለዎ። ስለዚ እዛ ፅሑፍ እዚኣ ባዕለይ እውን ኤክሰርሳይዝ ዝገበርክዎ ነገር ስለ ዝኾነ ክስንዳ ኣለኒ ዝብል ባህጊ ነይሩኒ። ዳርጋ ን10 ዓመት ዝኾነ ኣብ ኣእምሮይ ተጓዒዘ እያ። ልክዕ ታሽዓይ ዙርያ ኣብ ሳዋ ተዓላማይ ከለኹ እያ ንኣፀሓሕፋኣ ከመይ ገይረ ከበግሳ ከም ዘለኒ ብልጭ ዝብለኒ። ከምቲ ዝረኣኻዮ እዋኑ 1990 እዩ ነይሩ ኢላ እያ ትጅምር። ስለዚ ቅድሚኡ ናይ ስነ ፅሑፍ ዝኾነ ይኹን ኣንፈት ዳርጋ ኣይነበረንን። ከምኡ ስለ ዝኾንኩ እውን ነዛ መፅሓፍ እዚኣ ንክፅሕፋ ነዊሕ ግዜታት እዩ ወሲዱለይ። ዳርጋ ልዕሊ 14 ዓመት እያ ተጓዒዛ እዛ መፅሓፍ እዚኣ። ከም በኹሪ ውላደይ እውን ድሪያ ብዘይቀልዓለም ምስቲ ምስ ናተይ ዛንታ እውን ስለ ትተኣሳሰር ማለት እዩ። ስለዚ ሕጂ እቲ ከም ስነ ፅሑፍ ነዚ ጉዕዞ እዚ ዝሓለፍክዎ ኣዝዩ ከቢድ እዩ። መጀመርያ እንተሪኢኻያስ በቃ ብደረቑ ናይ ሓደ 40 ገፃት ትኹን ብኢደይ እያ ተፃሒፋ ኮፍ ኢላ ነይራ። ናበይ የብላ እንታይ ክገብራ እውን ኣይፈልጥን እየ ነይረ። ብዝኾነ ግን እቲ ናይ ማስተርስ ዕድል ንሳውዝ ኣፍሪካ ምስ ረኸብኩ ኣብኡ ሓደ ዓመት ተማሂረ ንዕረፍቲ ምስ መፃኹ እየ ክምለስ ከለኹ ሒዘያ ዝኸይድ። ሽዑ ነቲ ግን ገለገለ ናይ ስነ ፅሑፍ ኣምራት ዝነበሮም ሰባት ንዕኦም እየ ዝዕድላ። ንሳቶም የንብብዋ። ሓቂ ሓይሽ እቲ ዛንታ ባህ ኢልዎም፣ ደስ ኢልዎም። እዚስ ዓብዪ ሓደ መፅሓፍ ክኸውንስ ይኽእል እዩ ዝብል ሓሳብ መፂኡ ሽዑ ማለት እዩ። ስለዚስ እዚ እንተትውስኸላ፣ ከምዚ እንተትገብረላ፣ እዚ እንተትምልኣላ ስኒ እዚኣስ ዓባይ መፅሓፍ ምኾነት። ምኽንያቱ ሓደ ነገር ክምህር ዝኽእል ዛንታ እውን ኣሎ፣ ብፍላይ እቲ ናይ ስደት ዝብል ዛንታ ማለት እዩ። ስለዚ ዳርጋ ከም ብሓድሽ እየ ሽዑ ኣበጊሰያ ማለት እዩ። ብድሕሪኡ እውን ኣብዚ ምስ መፃኹ እቲ ጉዕዞ ኣይቋረፀን። እንዳኸደ እንዳኸደ ናብዚ ሕጂ በፂሓቶ ዘላ ክበፅሕ ክኢሉ ማለት እዩ። ፅቡቕ። ኣብ መፅሓፍካ ምናልባት ሓደ ካብቲ ፍሉይ ኮይኑ ተሰማዓኒ ክድነቕ ዝግብኦ እውን እቲ ድርሰት ንምፅሓፍ ተኸተልከን መፅሓፍቲ ኣለዋ። ንኣብነት መዝገበ ቃላት፣ ናይ ሰዋስው መፅሓፍቲ፣ ከምኡ ድማ ርቱዕ ናይ ሚኒስትሪ ዜና ተዳለወ ናይ ቋንቋ። እዚ ሕጂ ሓጋዚ እዩ። ምስፋሩ ጥራሕ ዘይኮነ ኣብቲ ነቲ መፅሓፍ እውን ዝያዳ ተነባቢ፣ ዋሕዙ ዘይባታተኽ ንክኸውን ደጊፉ እዩ ይብል እሞ፣ እቲ መስርሕ ከ ከመይ ነይሩ? እቲ ናይ ኣርትዖት ጉዳይ ከመይ ቀፂሉ? ልክዕ፣ ከምቲ ዝበልኩኻ ሕጂ እቲ ምስቲ ጀማሪ ምዃነይ፣ ናይ መጀመርያ ስነ ፅሑፈይ ምስ ምዃኑ፣ እሞ ከዓ እቲ ትግርኛ ንባዕሉ እውን እዚ እዩ ስሩዕ ትግርኛ ክትጥቀመሉ ዘለካ ኢልካ እውን ዝነግር ባይታ ምስ ዘይምህላው፣ ዳርጋ ብከም ዝመፃለይን ከምኡ እውን ካብ ሰባት ብዝረኸብክዎ መእረምታን እየ ዝጓዓዝ ነይረ ነው። እታ እታ መጽሓፍስ ዳርጋ እውን ኣብ 2006 ሲ ናብ ገለ ምሕታም ገጻ እውን ሓሲበ ነይረ። ብድሕሩ ዝቐጸለቶ ዓቢ ነገር ኣሎ። ሕጅስ ሽዑ እውን እንቋዕ ኣይሕተምኩዋ ናብ ዝብለሉ ደረጃ እውን በጺሐ። ምኽንያቱ እተን መጽሓፍቲ እቲኣተን ምስ ረኸብኩ፣ እዋእ፣ ትግርኛስ ብልክዕ ብኸመይ ክትሰርሐሉ ትኽእል? ወይ ከኣ እቲ ኣወዳድቓ ቃላትካ ድዩ፣ ኣዘናትዋኻ ድዩ፣ ዋላ እቲ ክሳያት ኩሉ ነገር ዳርጋ፣ ካብዛ ናይ እዛ ሰዋሰው ትግርኛ ትብል፣ ከምኡ ነዛ እሩም ትግርኛ ኣብ መራኸቢ ብዙሃን ትብል፣ እዛ ብሚኒስትሪ ዜና ዝተዳለወት፣ ከምኡ ናይ ተኪኤ ተስፋይ እታ መዝገበ ቃላት፣ ዘመናዊ መዝገበ ቃላት ዝብላ፣ ነዛ ኣብዛ መጽሓፍ እዚኣ ከም ኣርትዖት ማለት እዩ፣ ዓቢ ተራ ነይርወን፣ ዓቢ ግደ ነይርወን፣ ብዘይ ቀልዓለም። ዳርጋ from A to Z ከም ብሓድሽ እየ ሃኒጸዮ ማለት እዩ። ስለዚስ ናተን ኣበርክቶ ኣብዚ መጽሓፍ እዚ ከም ቋንቋ፣ ብፍላይ እቲ ቋንቋ ንባዕሉ፣ እቲ ቋንቋ እዩ ቀንዲ እኮ ኣብኡ እንድዩ ሕጂ፣ ነቲ ትደልዮ ዘለኻ መልእኽቲ ክትሕልፎ እንተኾይንካስ ብኸመይ ተሕልፎ እንድዩ እቲ ቁም ነገሩ። ምኽንያቱ ንሳልሳይ ኣካል ኢልካ ኢኻ ትጽሕፎ ዘለኻ፣ ንዓኻ ንገዛእ ርእስኻ ዘይኮነስ ንሳልሳይ ኣካል። ካብኡ ኣንቢቡስ ገለ ነገር ንኽመሃር ኢልካ ኢኻ ተብሎ ዘለኻ። ስለዚ እቲ ኣብኡ ዘን ዝጠቐስኩወን መጻሕፍታት ዝነበረን ግደ፣ ከምኡ እውን ሰባት ከኣ፣ ድሕሪ ካብቲ ሳዋ ኢሉ ዝጅምር እንድዩ። ኣብ ሳዋ ቤት ትምህርቲ መኮንናት ሳዋ ከለኹ ማለት እዩ። ከም በዓል ሰምሃር ተኽለጽዮን፣ ከም በዓል ዓወት ኣስራት፣ ዳሕራይ እውን ኣብዚ ኣብ ሳውዝ ኣፍሪካ ከለኹ እውን ከም በዓል ዮሴፍ ሞባ ዝበሃሉ፣ ምስግና ገለ ንብሎም። ኣብዚ ምስ መጻኹ እውን ከም በዓል ግርማይ ደበሳይ ኣባልኩም ዝነበረ፣ ከምኡ እውን ኣብ ሚኒስትሪ ፋይናንስ ምሳይ ዝሰርሑ ናታቶም እውን ኣበርክቶ ኣብቲ ኣርትዖት ዝበሃል ሲ ቀሊል ከም ዘይነበረ እየ ክዛረብ ዝኽእል። ስለዚስ ነታ መጽሓፍስ ከም መጽሓፍ ተነባቢት ክገብራ ዳርጋ ክኢሉ ይብል። ኣብቲ ዳሕረዋይ ክፋል፣ ሃይለን ዮሴፍን ውሳኔታት፣ ትብዓት፣ ቆራጽነት፣ ብዓብዩ ድማ ሃገርካ ሃገርካ ምዃና ዘርኢ ነገራት ሒዛ እያ ትምለስ። ብድሕሪኡ እውን፣ እዛ መጽሓፍ እዚኣ ከም ኣቃውማ ድሕረ ዛንታ እውን ኣለዋ። ስለዚ እቲ ኣብዚ ዝረአ ባህርያት ኣብ ነፍሲ ወከፍ፣ ወሳንነት፣ ቆራጽነት፣ ጥልመት፣ ክሕደት፣ ብዓብዩ ጭካኔ፣ ካልእን ኩሉን እቲ ቴማታት ዝበሃል ሰፊሩ ኣሎ። ኣብዛ እዋን እዚኣ ኣብታ መድረኽ ክምለሱ ከለዉ ዝዛረብዎ እውን ኣሎ። ስለዚ ነዚ ብኸመይ ኢኻ ኣቕሪብካዮ? ወንታይ እቲ ኣብ ሱዳን እቲ ዘጋጠመና ከቢድ እንዲ ነይሩ፣ እቲ ናይ እቲ ብዓይብኡ እቲ ህይወት ኣብ ፈተነ ዝብል ዝገልጾ እዩ። ዳርጋ እቲ ምንባርናስ ኣብ ምልክት ሕቶ እዩ በጺሑ ክትብሎ ትኽእል ኢኻ። ዳርጋ ምልክት ሕቶ እዩ ኣትዩ። ስለዚ ኣብ መወዳእትኡስ እንታይ ንኹን? ገለ ሰባት እውን ንኻርቱም ክንሰደኩም ዝብል እውን ዘረባ እውን መጺኡ ነይሩ። ዋእ ይብል ሕጂ ዮሴፍ፣ እዚስ መሊስካስ ሬሳኻ ምርሓቕ እዩ። ሕጂ መወዳእታ እሞ እንታይ ደኣ ንግበር? ምስ ሃይለ እዩ እቲ ክርክሮም። ምኽንያቱ እቲ ሳልሳዮም ምስኦም ዝነበረ ዮናስ ዝበሃል፣ እሱ ጠሊምዎም። ጠሊሙ። እቲ ጥልመት ክልተ ግዜ እዩ ዘጋጥም። ጥልመት መጀመርያ ኣብ ኣስመራ፣ ጥልመት ከኣ ዳሕራይ። እዚ ኩሉ ብፍላይ ካብ ሽረ፣ ካብ ዓዲ ዃላ ኣትሒዙ ክሳብ ከሰላ ምሳና በጺሑ ከብቅዕ ስኒ፣ ዳርጋ ንኸይንጠላለም ቃል ኣቲና ነርና ነው። ካብ ሰለስቴናስ ኣቐዲሙ ስራሕ ዝኣተወ ስኒ ነቶም ካልኦት ክጠውር ክሳብቲ ርእሶም ክኢሎም ክስታይ ደብሉ። ንሱ ግን ቀዲምዎም ስራሕ ጀሚሩ፣ ቀዲምዎም ከኣ ጠሊምዎም። ስለዚ ኣብ መወዳእትኡ ሃይለን ዮሴፍን እዮም ተሪፎም። እዚኦም ከኣ ህይወቶም ዳርጋ ኣብ ሓደጋ ገጹ በጺሑ። ስለዚ እንታይ ንግበር ኮይኑ ኣብ መወዳእታ? ሕጂ ዮሴፍ እዩ ሓደ ትብዕ ዝበለ ስጉምቲ ንክወሰድ ሓሳብ ዘቕርብ ማለት እዩ። ዓድና ዘይንምለስ እዩ ዝብል። ያው እንድሕር ርኢኻዮ ሃይለ ሽዑ እንታይ እዩ? ተሓጺብካ ናብ ጭቃ እዩ ትብል። እሞ ዓድኻ ምምላስ እኮ ሓጢኣት ኣይኮነን። ስለዚ ሓደ ካብቲ ዓቢ መልእኽቲ ተመሓላልፎ እዛ መጽሓፍ ስኒ ብዘለኻዮ ክትጠፍእ ከም ዘይብልካ፣ ብዝኸድካዮስ ክትጠፍእ ከም ዘይብልካ፣ ኣብ መወዳእትኡ ስኒ ዓድኻ ምምላስ እውን ሓጢኣት ከም ዘይኮነ እያ ትዛረብ። ምኽንያቱ ኣብ መወዳእትኡስ ዜርካስ ዜርካስ ዓድኻስ ዓድኻ ምዃኑ እዩ። ስለዚስ እቲ ትብዕ ዝበለ ስጉምቲ ንክትወስድ እውን ከም ዘለካ ዳርጋ ትገልጽ ዓይነት እያ እታ መጽሓፍ እቲኣ። ስለዚስ እቲ ውሳኔ እቲ ቀሊል ውሳኔ ኣይነበረን ኣብቲ ሰዓት እቲ። ጽቡቕ። እዛ መጽሓፍ እዚኣ ዳርጋ ሕጂ ናብ ራብዓይ ዓመታ ትኸይድ ኣላ። ኣብ 2015 ተሓቲማ፣ ካብ 2016 ከኣ ኣብ ኣንበብቲ በጺሓ ኣላ። ክሳብ ሕጂ ረኺብካዮ ዘለኻ መልሰ ግብሪ እንታይ ኣሎ? ዳርጋ እቲ ዝበዝሕ ዳርጋ 99 ሚእታዊት እቲ ግብረ መልሲ ኣወንታዊ ዝኾነ ግብረ መልሲ እዩ፣ ዘተባብዕ ግብረ መልሲ እዩ። ምኽንያቱ ዳርጋ ምስ ህይወት ናይ ነፍሲ ወከፍ ሰብ እያ ትተኣሳሰር እዛ መጽሓፍ እዚኣ። ጥራሕ እቲ ናይ ስደት ዘይኮነስ ኢቭን እቲ ኣተዓባብያ፣ ብፍላይ ካብ ሱዳን ንደሓር እንድሕር ርኢኻ፣ ኣብ ሱዳን ካብ ዝኣተወሉ ንደሓር ስኒ ነቲ ናይ ሱዳን ደጋጠሞ ሽግር ክገልጽ ፍላሽባክ ገብር እዩ ንድሕሪት እንዳተመልሰ። ኣተዓባቢኡ እውን ከይተረፈ እዩ ዝዛረብ ዮሴፍ። ከመይ ኢሉ ዓብዩ፣ እንታይ ዓይነት ብድሆታት እውን ኣብቲ ኣተዓባቢኡ እውን ዝሓልፎም ብድሆታት ነይሮም። ብሰንኪ እቲ ናይ ናብራ ኩነታት ማለት እዩ። ኣዝዮም ከበድቲ ዝኾኑ ናይ ህይወት ፈተነታት ኣጋጠምዎ ነይሮም። ስለዚ ሕጂ ሲ ዳርጋ ንኹሉ ሰብ፣ መብዛሕትኡ ኣንባቢ ዝረኸብኮ ምስ ህይወትና ትተኣሳሰር ኮይና ስለ ዝረኸብናያስ ፈቲናያ ዝብለካ እዩ። ናይ ገጠር ትገልጽ እያ፣ ናይ ከተማ ትገልጽ እያ፣ ናይ ፍቕሪ ኣሎ፣ ናይ ሓዳር ኣሎ፣ ታሪኽ ኣሎ፣ ኩሉ ነገር እዩ ዳርጋ ኣተኣሳሲሩ ዝኸይድ። ስለዚ ሕጅስ ምስቲ ከምኡ ምዃና ዳርጋ እቲ ዘጋጠመኒ ግብረ መልሲ ዳርጋ ኣወንታ እዩ ክብሎ ክእል። ጥራሕ ኣብ ገለ ሰባት ሓንቲ ሰብ እያ ዝክራ። እዚ ህይወት ኣብ ፈተነ ኢልካዮ ዘለኻስ ነዛ መጽሓፍ ንዓይሲ ዝበቅዕ ኮይኑ ይረኸብክዎ። ሕጂ እቲ ሽዑ እዚ ሕጂ ዘሎ ይኸብድ ካብቲ ሽዑ ዝብል ዘረባ እዩ እቲ ኣርጊመንት ናታ ነይሩ። ዌል ክኸውን ይኽእል እዩ፣ ግን ኣብቲ ሽዑ ናይ ገዛእ ርእሱ ናይ ባዕሉ ናቱ ፈተነታት ብድሆታት ነይሩ። ንዑ ንምግላፅ ተባሂላ ዝወፀት እያ እዛ መፅሓፍ እዚኣ። 90 ዝነበረ ዓመተ ምህረት ይኹን ቅድሚኡ ከዓ ብፍላይ ናይ ዮሴፍ ፍላሽባክ እናገበረ ንዘጋጥም እዚ ሕጂ ዘሎ ካብኡ ዝኸፍአ ክኸውን ይኽእል እዩ ምናልባት፣ ግን እዚ ከዓ ናቱ ናይ ገዛእ ርእሱ ሓደ ክስታይ ኣለዎ። ስለዚ ሕጅስ እዚኣ ብከምዚ እያ ኣነ ነዚ ህይወት ኣብ ፈተነ ዝብል ኣርእስቲ ክህቦ ክኢለ ዝብል ተዘይኮይኑ ዳርጋ ዝበዝሕ ሲ ኣወንታዊ ዝኾነ ግብረ መልሲ እዩ። ጽቡቕ። ምናልባት እዛ መጽሓፍ ሕጂ ሓደ ገጽ ናይቲ ዓለማዊ ዛዕባ ወይ ድማ ዓለማዊ ሽርሒ በሎ፣ ፖለቲካዊ ጸወታ በሎ፣ ካልእ በሎ፣ ኣብዚ እዋን እዚ ምስግጋር ወዲ ኣዳም ኣሎ፣ ወዲ ሰብ፣ ምስግጋር ናይ ገንዘብ ኣሎ፣ ካልእን ዶባዊ ሰገር ዝኾነ ንጥፈታት ኣሎ። እዚ እውን ሓደ ገጽ እዩ። ኣብኡ እንታይ የጋጥም እውን ንስኻ ከም በዓል ሞያ ናይ ሕሳብን ምሕደራን እውን ኣብ ሓላፊ ጨንፈር ኢኻ። ኣብኡ ናብ ስልጠናን ናብ ትምህርትን ትሰርሕ ኣለኻ። ስለዚ ምስ እኩብ ድምር ተመኩሮታትካን ሞያኻን ኣተኣሳሲርካ ሓደ፣ ካልኣይ ድማ እዛ መጽሓፍ እዚኣ መን ከንብበልካ ትደሊ? እቲ ከምቲ ዝበልካዮ እዚ ብቐንዱ እውን እዛ መጽሓፍ እዚኣ ንክጽሕፋ ዘበገሰኒ ብፍላይ እቲ ናይ ስደት ኩነታት እዩ። ካብቲ ኣነ ዘጋጠመንስ ካልእ ሰብ ክመሃረሉ ኣለዎ ካብ ዝብል እየ ተበጊሰ ክጽሕፋ ተገዲደ ማለት እዩ። ኣዝዩ ምምሃርስ ክኸውን ይኽእል እዩ። ደቂ ሰብ ስደት ተጓዒዞም ኣብ ስደት ምስ በጽሑ እንታይ ከጋጥሞም ከም ዝኽእል፣ ኣብ ዘይዓድኻ ኬድካስ እንታይ እንታይ ከጋጥመካ ከም ዝኽእል ካብ ዝብል። ሕጂ ምስዚ ዘሎ ህሉው እንተሪኢኻዮ ከዓኒ ዳርጋ እዚ ሕጂ ብዙሕ እቲ ከምኡታት ስኒ ኢቭን ዕሸላት ትሕቲ ዕድመ ከይተረፈ እዮም ንስደት ክጓዓዙ ንርኢ ዘለና ነው። እዚ ሂውማን ትራፊክ ኢልና ዳርጋ ንዛረበሉ። ስለዚ ካብዚስ ብዙሕ ነገር ክትመሃረሉ ትኽእል። ሕጂስ ኣለዋ ኢለ እየ ድሓስብ። ምኽንያቱ እዚ ንሪኦ ዘለና እዩ እቲ ናይ ሂውማን ትራፊክ ኣዝዩ ከቢድ። ካብ ክትወፅእ ጀሚርካ ዘጋጥሙኻ መሰናኽላት፣ እዚ ኩሉ ሱዳን ክሳብ ትበፅሕ ድዩ፣ ካብኡ እውን እዚ ናይ ሰሃራ ጉዕዞ ድዩ፣ ብድሕሪኡ እውን ናይ ባሕሪ ኣሎ። ኢቭን ዋላ ኣብተን ዝኣተኻየን ዓድታት ኣብ ሱዳን ይኹን ዋላ ኣብ በዓል ሊብያ ደጋጥም ክሳብ ክንደይ ከቢድ ምዃኑ ንሪኦ ኣለና ኩልና ነው። ስለዚ ሕጅስ ኣነ ምስኡ ተኣሳሲረ ክሪኣ ከለኹስ ዋላ እኳ ብንኡስ ዓቕሚ ይኹን እምበር ኣዝዩ ሓደ ሓያል ዝኾነ ትምህርቲ ኣለዋ ኢለ እየ ድሓስብ። እቲ ካልኣይ ዋላ እዚ ዝበልካዮ እውን እቲ ናይ ገንዘብ ገለ ዝበልካዮ እዚ ማኒ ላውንድሪ ዝብልዎ ንባዕሉ እሱ እውን ቀሊል ኣይኮነን። ምኽንያቱ ኣብቲ ሃገር ዝህልዎ ፀልዋታት ኣቃሊልካ ትሪኦ ነገር ኣይኮነን። ስለዚ ሕጂስ ብኩሉ ኣተኣሳሲርካስ እዛ መፅሓፍ ንከምኡ ሓደ ናይ ምምሃር ግደ ኣለዋ ኢለ ድሓስብ። ከምኡ ስለ ዝኾነት ከዓኒ እቲ ኣንባብስ ኩሉ ክኸውን ኣለዎ ዝብል ርድኢት እዩ ዘለኒ። ወለዲ፣ መንእሰያት፣ ዋላ ኢቭን ናእሽቱ ከማን ነዚኣስ ከንብብዋ ክኽእሉ ኣለዎም። ወለዲ ከም ወለዲ፣ ምኽንያቱ ደቅኻ፣ ውላድካ ጽባሕ ንግሆ እንተ ደኣ ገዲፉካ ንስደት ተጓዒዙስ እንታይ ከጋጥሞ ከም ዝኽእል ስኒ ካብዚኣ ኣንቢብካስ ክትምህሮ ትኽእል ኢኻ። ስለዚስ ወላዲ ከንብባ ኣለዎ። መንእሰይ እውን ከም መንእሰይ ንስደት ኢሉ ክሓስብ እንከሎስ እንታይ ዓይነት መሰናኽላት ከጋጥምዎ ከም ዝኽእሉስ ካብዛ መጽሓፍ እዚኣስ ክመሃር ይኽእል እዩ ዝብል እምነት ኣለኒ። ስለዚ ሕጅስ ዋላ ኢቭን ትሕቲ ዕድመ እውን፣ ዋላ እቶም ትሕቲ ዕድመ እውን ንባዕላቶም ነዚ ኣንቢብካስ እንታይ ከጋጥመካ ከም ዝኽእልስ ንኽትመሃርሲ ተኽእለካ እያ ዝብል እምነት ስለ ዘለኒሲ ኩሉ ሰብስ ከንብባ ኣለዎ ዝብል መረዳእታ እዩ ዘለኒ ኣነ። ሕራይ ጽቡቕ። እሞ ኣብ መጻኢ ካባኻ እንታይ ክንጽበ ኢና? ወል፣ ከምቲ ዝበልኩኻ፣ ነዚ መጽሓፍ እዚ ከም ጀማሪ መጠን እቶም ብድሆታት ብዙሓት እንድዮም ነይሮም። ማለት፣ እቲ ሓደ ሓቀኛ ዛንታ ከተስፍር ከቢድ እዩ፣ ቀሊል ኣይኮነን። ዋላ እኳ ኣበይ ጀሚሩ ኣበይ ይውድእ እቲ ብልጭኡ እንድዩ፣ ካበይ ጀሚርካ ናበይ ትውድእ። ግን ብድሆ ኣለዎ። ምኽንያቱ ንነፍሲ ወከፍ ፍጻሜ ኣበየናይ ግዜ፣ ኢቭን ገሊኡ ከማን ኣበየናይ ሰዓታት እውን ከይተረፈ፣ እቲ መዓልቲ ድዩ፣ እቲ ዋርሕ ድዩ፣ እቲ ዓመተ ምህረት ድዩ፣ እቲ እንታይ እውን ከይተረፈ። ሕጂ ነዚ ብዝግባእ፣ ብፍላይ ከኣ ብፈርስት ፐርሰን ስለ ዝተጻሕፈት፣ ብቐዳማይ ኣካል። የስ፣ ምኽንያቱ እንታይ እዮም እቶም ክስታያት ዘይኮነ ከይትጽሕፍ፣ እቲ ክጸሓፍ ዝግብኦ ከኣ ከይትገድፍ፣ እዚ ሓደ ንባዕሉ እውን ሓደ ብድሆ እዩ። እቲ ካልኣይ ከኣ እቲ ብልጭኡ ግን ካብ በየን ጀሚሩ ኣበይ ይውድእ። ስለዚ ነዚኣ ክጽሕፍ እንከለኹ ከም ጀማሪ ብዙሕ ክስታያት፣ ብዙሕ ጸገማት ስለ ዝነበራ፣ ካብኡ እናተምሃርክዎ ዝመጸ ነገር ነይሩ። ክሰርሓ ከለኹስ፣ ዳሕራይ ብፍላይ ናብቲ ኣጋ ምዝዛም ገጻ ክትከይድ እንከላስ፣ ዳርጋ ንበይና ጥራሕ ኣይኮንኩን ዝሰርሕ ነይረ። ካልኦት ጎድኒ ጎድና ዝሰርሐን መጻሕፍቲ ነይረን። ዳርጋ ሰለስተ መጻሕፍቲ ዝኾና ተወዲአን ናብ ሕትመት ገጸን ዝተቓረባ ኣለዋኒ። ንሳተን ሒዘ ክቐርብ መቸም ተስፋ እገብር። ንሕና እውን ሙሉእ ዓወት ንምነየልካ። ቴንክ ዩ። ምስተን መጽሓፍካ ዳግማይ ክንራኸብ ከኣ ተስፋ እገብር። ንሎሚ ስለቲ ምቕሉል ሓበሬታኻን ተመክሮን ምክፋል ዝወሰድካዮ ተበግሶን ኣዝየ የመስግነካ። የቐንየለይ። ኣነ እውን የቐንየለይ ስለቲ ነዚ መደብ እዚ ምሃብኩም እውን ኣነ እውን ብጣዕሚ እየ ዘመስግን። የቐንየለይ። ዝኸበርኩም ተኸታተልትና፣ ምስ ደራሲ መጽሓፍ ህይወት ኣብ ፈተነ የማነ በራኺ ዘካየድናዮ ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።